ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉን? ሎሚ ሓሙስ 5 መጋቢት ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወፃእን እንሆ። ንምክትታልኩም ብኽብሪ ዝዕድም ሉዋም ተኽለ። ፈለማ ኣርእስተ ዜና። ኣብ ንኡስ ዞባ ሎጎ ዓንሰባ ብቕዓት ትምህርቲ ንምምሕያሽ ዝሕግዝ ዋዕላ ተኻይዱ። ጨንፈር ሃማደኤ ዞባ ማእከል ብምኽንያት 8 መጋቢት ሰሚናር ወዲቡ። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ምስ ነበርቲ ዝተፈላለያ ምምሕዳራት ከባቢ ርክባት ኣካይዶም። መንግስቲ ቻይና ኣብዚ ዓመት እዚ ኣስታት 5 ሚእታዊት ቁጠባዊ ዕቤት ንምምዝጋብ ወጢኑ ከም ዘሎ ኣፍሊጡ። መንግስቲ ኣሜሪካ ኣብ ልዕሊ ፕሬዚደንትን ላዕለዎት ሰብ መዝን ዚምባብዌ እገዳታት ከም ዘጽንዕ ኣፍሊጡ። ኤውሮጳዊ ሕብረት ኣብ ልዕሊ ኣሜሪካዊ ኩባንያ ኤሌክትሮኒካዊ ኣቑሑ ኣፕል ልዕሊ 1.8 ቢልዮን ዩሮ መቕጻዕቲ በይኑ። ኣብ ዝርዝሩ ክንሰግር፣ ኣብ ንኡስ ዞባ ሎጎ ዓንሰባ ምሕያል ኮም ዝሰረቱ ትምህርቲ ብዝብል ቴማ ብቕዓትን ትምህርትን ተምሃሮ ንምርግጋጽ ዝሕግዝ ዋዕላ ብ29 ለካቲት ኣብ መቐርካ ተኻይዱ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ፀሃየ ብርሃነ ንሓፈሻዊ ውፅኢት ትምህርትን ዘጋጥሙ ብድሆታትን ዝምልከት ጸብጻብ ድሕሪ ምቕራብ፣ ነቲ ጠንቂ ትሑት ውፅኢት ብግቡእ ኣለሊኻ ፍታሕ ንምንዳይ ተራ ናይ ኩሎም ኣባላት ክዓዝዝ ጸዊዑ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ንኣብያተ ትምህርቲ ንኡስ ዞባ ንዝግበር ደገፍ ብምምስጋን፣ እቲ ዋዕላ ሸትኡ ንኽወቅዕ ተራ ሕብረተሰብ ብሓፈሻ፣ ስሉሳዊ ዝምድና ድማ ብፍላይ ክሕይል ኣተሓሳሲቡ። ተሳተፍቲ ብግድኦም ተምሃሮ ሙሉእ ኣድህቦም ኣብ ትምህርቲ ንኽገብሩ ናይ ኩሉ ኣካል ውሁድ ምትሕብባር ከም ዘድሊ ብምጥቃስ፣ ብፍላይ ወለድን ኣለይትን ኩነታት ተምሃሮን ዝንባለታቶምን ብቐረባ ክከታተሉ፣ ክግስጹን ከማእዝኑን ዝርከቦ ርእይቶታትን ለበዋታትን ኣቕሪቦም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዝሃቦ መዛዘሚ ቃል፣ ጠንቂ ድኽመት ተምሃሮን ውፅኢቶምን እንታይ ምዃኑ ብግቡእ ተለልዩ ፍታሕ ንምምጻእ ኣብ ዝካየድ ጻዕሪ፣ ምምሕዳር ንኡስ ዞባ ካብኡ ዝሕተት ኣበርክቶ ከም ዝገብር ብምርግጋጽ፣ ብመምህራን ኮነ ብተምሃሮ ዝረአ ሸለልትነት ክውገድ፣ መሰረታዊ ፍታሕ ንምርግጋጽ ድማ ዳይሬክተራት፣ መምህራን፣ ወለድን ሕብረተሰብን ብዕቱብ ክጽዕሩ ተላብዩ። ኣብ መወዳእታ ተሳተፍቲ ለውጢ ንምምጻእ ይሕግዝ እዩ ዝበልዎ ውሳኔታት ብምሕላፍ፣ ኩለን ኣብያተ ትምህርቲ ብኡ ክሰርሓ፣ ብደረጃ ንኡስ ዞባ ዝቖመ ሓይሊ ዕማም ድማ ቁጽጽር ክገብረለን ተማሕጺኖም። ኣብ ንኡስ ዞባ ሎጎ ዓንሰባ 15 ናይ ቅድሚ ትምህርቲ፣ 17 ናይ መባእታ፣ 10 ናይ ማእከላይ፣ ሰለስተ ድማ ናይ ካልኣይ ደረጃ፣ ብድምር 45 ኣብያተ ትምህርቲ ኣብ ንጡፍ ስራሕ ክርከባ ከለዋ፣ ብጠቕላላ 47 ሚእታዊት ደቂ ኣንስትዮ ንዝርከብኦም ኣስታት 11,500 ተምሃሮ ኣገልግሎት ይህባ ኣለዋ። ጨንፈር ሃማደኤ ዞባ ማእከል ማዕርነት ጽኑዕ መትከልና ብዝብል ቴማ ንእትዝከር ናይ ሎሚ ዓመት 8 መጋቢት ምኽንያት ብምግባር፣ ተራ ስጡም ውዳበ ደቂ ኣንስትዮ ኣብ መኸተን ልምዓትን ብዝብል ኣርእስቲ ብ4 መጋቢት ሰሚናር ወዲቡ። ኣብቲ ሓለፍቲ ንኡስ ጨናፍር ኣካየድቲ ኣካላት ሃማደኤ፣ ፌደሬሽናት ሚኒስትሪታት ከምኡ እውን ወከልቲ 16 ንኡስ ዞባታት ዝተረኸባሉ ሰሚናር፣ ሓላፊ እቲ ጨንፈር ወይዘሮ ኣለም በላይ ኣብ ዘስምዓቶ ቃል፣ ውዳበ ንባህልና ከምኡ እውን ንማሕበራውን ፖለቲካውን ጉዕዞ ቃልስና ዘጉልሕ፣ ንዘይጸዓር ኤርትራዊ መንነት ጠሚሩ፣ ሕቶ ጾታዊ ማዕርነት ብግብራዊ ዕዮ ንኽረጋገጽ ዝስርሓሉ ከም ዝኾነ ኣብሪሃ። ነቲ ሰሚናር ዘካየደ ኣባል ማእከላይ ቤት ጽሕፈት ህግደፍ መንእሰይ ስምኦን ወልደ ሚካኤል፣ ሃገራዊ ናጽነት ብዘይ ሓርነት ጓል ኣንስተይቲ ከም ዘይረጋገጽ ብምግላጽ፣ ኩሉ መድያዊ ተሳትፎ ደቂ ኣንስትዮ ኣብ ምምጻእ ናጽነትን ምውሓስ ሉዓላውነትን ዝተኸፍለ ዋጋን ቀንዲ መዐየሪ ናይቲ ውዳበን ክውንነትን ምዃኑ ኣብሪሁ። ኤርትራዊት ጓል ኣንስተይቲ ዓጢቓ እትዕጥቕ ኣደ ጅግንነትን ጽንዓትን እያ ዝበለ መንእሰይ ስምኦን፣ ደቂ ኣንስትዮና ኣብ ውሽጥን ወጻእን ኣካል ናይቲ ቀንዲ ሓይሊ ብምዃን ኣብ ምዕዛዝ መደባት መኸተን ልምዓትን ዓቢ ኣስተዋጽኦ ይገብራ ከም ዘለዋ ገሊጹ። ውዳቤታት ብተደጋጋሚ ክፍተሹ፣ ክሕደሱን ክኽለሱን ዝግብኦም ቀንዲ ምንጪ ሃገራዊ ዕቤት ከም ዝኾኑ ጠቒሱ ድማ፣ ኩለን ደቂ ኣንስትዮ ንዕላማታት ማሕበር ዘሐይልን ዝዕንቅጽን ኣለልየን ኩሉ መድያዊ ተርአን ከዕዝዛ ተላብዩ። ተሳተፍቲ ንኣገዳስነት ናይቲ ሰሚናርን ዘለዓሎ ዛዕባን ብምጥቃስ፣ ወቕታዊ ኮይኑ ከይተርፍ ተላብየን። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ኣብ መበል 17 ምዱብ ኣኼባ ባይቶ ንዝሓለፈ ውሳነታትን ለበዋታትን ኣመልኪቶም ካብ 20 ክሳብ 27 ለካቲት ምስ ነበርቲ ምምሕዳራት ከባቢ ንኡስ ዞባ ጊንዳዕ ዘትዮም። ኣብቲ ርክብ ኣብ ጽላታት ማሕበራዊ ኣገልግሎት ብሓፈሻ፣ ኣብ ምርግጋጽ ብቕዓት ትምህርቲ፣ ጽሩይ ዝስተ ማይን ምዕቃብ ማይን ሓመድን ድማ ብፍላይ ተሳትፎ ኮም ዝምስገን ምንባሩ ዝገለጹ እቶም ኣባላት ባይቶ፣ ምእካብ ግብሪ መሬትን ጥሪትን ብዝለዓለ ንኽሰላሰል፣ ከፈልቲ ግብሪ ብንቕሓት ክሳተፉ፣ ንትንሳኤን ምምዕባልን ስፖርት ዝግበር ኣበርክቶ ድማ ክዓዝዝ ኣዘኻኺሮም። ንሳቶም ቀጺሎም ኣብ መርዓን ተስካርን ዝረአ ምብኻን ጸጋታት መግትኢ ክግበረሉ፣ ትሑት ተሳትፎን ምቁራጽ ደቂ ኣንስትዮን ኣብ ካልኣይ ደረጃ ትምህርቲ ፍታሕ ክናደየሉ፣ ከምኡ እውን ጎዳእቲ ልምድታት ክውገዱ ተላብዮም። ተሳተፍቲ ኣብ መወዳእታ መተካእታ ጸዓት ዕንጨይቲ ቅልጡፍ ፍታሕ ክናደየሉ፣ ንመማዕበሊ ስፖርት ተባሂሉ ካብ ህዝቢ ዝዋጻእ ገንዘብ ዳግመ ግምት ክግበረሉ፣ ብሚኒስትሪ ዕዮን ማሕበራዊ ድሕነትን ንጽጉማት ዝወሃብ ናውቲ ትምህርቲ ንኹለን ከባቢታት ዝባጽሓሉ ኩነታት ክፍጠር፣ ሓሓሊፉ ኣብ መንእሰያት ተማሃሮ ዝረአ ግናይ ወልፍታት ንኽግታእ ዝካየድ ጎስጓሳት ድማ ክድፍኣሉ ዝብሉ ርእይቶታት ኣቕሪቦም። ኣብ ንኡስ ዞባ ኣፍዓበት ቁጽሪ ተማሃሮ ብልዕሊ 17 ሚእታዊት ክብ ከም ዝበለ ካብ 25 ክሳብ 27 ለካቲት ኣብ ዝተኻየደ ገምጋም ቀዳማይ ፍርቂ ዓመት 2023 2024 ተገሊጹ። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር መሓመድ ዓሊ ኢድሪስ ኣብ ዘቕረቦ ጸብጻብ፣ ካብ ቅድመ ትምህርቲ ክሳብ ካልኣይ ደረጃ መደብ ምጥፋእ መሃይምነት፣ ዓረዮትን ምሸታዊ ትምህርትን ኣስታት 21,500 ተማሃሮ ከም እተመዝገቡ ብምጥቃስ፣ መጠን ምሕላፍ ኣብ መባእታ 95.5፣ ኣብ ማእከላይ ደረጃ 84.3 ሚእታዊት፣ ኣብ ካልኣይ ደረጃ ድማ 79.3 ሚእታዊት ከም ዝነበረ ገሊጹ። ሓላፊ መሰረታዊ ትምህርቲ ኣብ ዞባ ሰሜናዊ ቀይሕ ባሕሪ መምህር ዓሊ ኣሕመድ ብወገኑ፣ መምህራንን ተማሃሮን ተረኺቡ ብዘሎ ውጽኢት ከይተዛነዩ ጻዕሮም ክሕይሉ ተላብዩ። እዚ ከምዚ ኢሉ እንከሎ፣ ኣብ ሃገራዊ መርመራ ሻምናይ ክፍሊ ክምዝገብ ዝጸንሐ ትሑት ውጽኢት ንምምሕያሽ ዝዓለመ ዓውደ ዘተ ተኻይዱ። ተዛተይቲ ኣብ ዘቕረብዎ ሓሳባት፣ ዝረአ ዘሎ ትሑት ውጽኢት ነጸብራቕ ኣብ መባእታ ዘሎ ድኻማት ከም ዝኾነ ብምግምጋም፣ ነዚ ንምምሕያሽ ኩሉ ኣካል ብዕቱብ ክሰርሓሉ ተማሕጺኖም። ኣብ መወዳእታ፣ ስልጠና ምሕደራ ንተማሃራይ ማእከል ዝገበረ ኣገባብ ኣመሃህራ ንሱፐርቫይዘራትን ርእሰ መምህራንን ተዋሂቡ። ጸሓፊ ህግደፍ ዞባ ደቡባዊ ቀይሕ ባሕሪ ኣቶ ረዘነ ሚካኤል ንተራ ደቂ ኣንስትዮ ኣብ ማሕበራዊ ለውጢ ዘብርህ ሰሚናር ኣብ ዓሰብ ንደቂ ኣንስትዮ ሰራሕተኛታት ኣካይዱ። ደቂ ኣንስትዮ ካብ ስድራ ቤት ሓሊፉ ኣብ ከባብን ኮምን ጸላዊ ተራ ከም ዘለወን ብምግላጽ፣ እዚ ፍሉይ ባህርያዊ ትዕድልቲ ብትምህርትን ፍልጠትን ምስ ዝድገፍ ኣብ ምርግጋጽ ማሕበራዊ ለውጢ ዓቢ እጃም ከበርክታ ከም ዝሕግዘን ሓቢሩ። ተራ ኤርትራውያን ደቂ ኣንስትዮ ኣብ እዋን ሓርነታዊ ቃልሲ ይኹን ኣብ ምውሓስ ሉዓላውነትን ህንጸት ሃገርን ፍሉይን ዘሐብንን ምዃኑ ዝገለጸ ኣቶ ረዘነ፣ ኣብ ዘለናዮ መዋእል ቴክኖሎጂ ደቂ ኣንስትዮና ነዚ ዝምጥን ፍልጠትን ክእለትን ክዓጥቃ ከም ዝግባእ ኣዘኻኺሩ። ብኻልእ ወገን፣ ሓላፊ ጨንፈር ሃማመተኤ ኣብ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር፣ ኣብ ከተማ ዓሰብ ኣብ ሞያ ምምህርና ተዋፊሮም ንዘለዉ መንእሰያት ኣብ ተራ መምህር ኣብ ምኹስኳስ ብቑዕ ወለዶ ዘትዩ። ቆልዑ ኣብ ምምሃርን ምምእዛንን ቤት ትምህርቲ ናይ ስድራ ቤት፣ መምህር ድማ ናይ ወለዲ ተራ ከም ዘለዎም ብምጥቃስ፣ ተምሃሮ ጎኒ ጎኒ እቲ ብስሩዕ ዝወሃቦም ኣካዳሚያዊ ትምህርቲ ብቑዕ ፍልጠት ብምቕሳም ንኹሉ ድሉዋት ንምግባሮም ብቐሊል ዘይግመት ኣበርክቶ ስለ ዘለዎ መሪሕ ተራ ክጻወቱ ኣዘኻኺሩ። ኣብ ንኡስ ዞባ ገልዓሎ ተጠቃምነት ሽጋራን ትምባኾን ኣብ ህዝባዊ ቦታታት ንምእጋድ ዝዓለመ ሰሚናር ተዋሂቡ። ሽጋራን ትምባኾን ዘስዕቦ ጥዕናዊ ጸገማትን ቁጠባዊ ሃስያን ከምኡውን ንምእጋዱ ክውሰድ ዝግብኦ ስጉምትታት ብዝምልከት ሓላፊ ትካላት ጥዕና እቲ ንኡስ ዞባ ነርስ ማሕሙድ ኣሕመድ መብርሂ ሂቡ። ኣብቲ ኣጋጣሚ ተጠቃምነት ትምባኾ ንምቁጽጻር ብዛዕባ ዝወጸ ኣዋጅ ቁጽሪ 142/2004፣ ምትካኽ ሽጋራን ጥዕናዊ ሳዕቤናቱን፣ ምትካኽ ሽጋራን ኣከባብን፣ ናይ ባህሪ ለውጢ ኣብ ምቁጽጻር ሽጋራን ትምባኾን፣ ከምኡውን ብዛዕባ ተራን ሓላፍነትን ዝምልከትን ኣካላት መብርሂ ቀሪቡን ተዘትዩሉን። ተሳተፍቲ ኣብ መወዳእታ ኣፍልጦን ንቕሓትን ህዝቢ ብሓፈሻ፣ ብቐንዱ ድማ ናይ መንእሰያትን ተምሃሮን ንምብራኽ ክስራሕ ተላብዮም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ መንግስቲ ህዝባዊት ሪፓብሊክ ቻይና ኣብዚ ዓመት እዚ ኣስታት 5 ሚእታዊት ቁጠባዊ ዕቤት ንምምዝጋብ ወጢኑ ከም ዘሎ ኣፍሊጡ። ቀዳማይ ሚኒስተር ሊ ኪያንግ ሎሚ 5 መጋቢት ንዝተኸፍተ ዓመታዊ ጉባኤ ሃገራዊ ህዝባዊ ባይቶ ቻይና ኣብ ዘስምዖ መኽፈቲ መደረ እዩ ነዚ ገሊጹ። ኣብዚ ክሳብ 11 መጋቢት ዝቕጽል ጉባኤ ነቲ ዝተወጠነ ቁጠባዊ ዕቤት ንምስማር ኣብ ዝውሰድ ስጉምትታት ውሳኔ ክሓልፍ እዩ። ቀዳማይ ሚኒስተር ሊ ኣብ መደረኡ ኣብ ዝሓለፈ ዓመት ቻይና 5.2 ሚእታዊት ቁጠባዊ ዕቤት ከም ዘመዝገበት ብምጥቃስ፣ ጎኒ ጎኒ እቲ ኣብዚ ዓመት እዚ ክብጻሕ ተተሊሙ ዘሎ ቁጠባዊ ብልጽግና ንምርግጋጽ ዝውሰድ ስጉምትታት ባጀት ምክልኻል ብ7.2 ሚእታዊት ከም ዝውስኽ ኣፍሊጡ። ዕቱብን ዝተወሃሃደን ስጉምትታት ከም ዝውሰድ ዝጠቐሰ ቀዳማይ ሚኒስተር ሊ፣ ህዝብን መንግስትን ቻይና ከም ዘስምርዎ ዘጠራጥር ከም ዘየለ ኣረጋጊጹ። ቁጠባዊ ዕቤት ቻይና ንምትዕንቓፍ ሃገራት ምዕራብ ዝወስድኦ ዘለዋ ስጉምትታትን ዘጽንዕኦ እገዳታትን ፋይዳ ዘይብሉን ንዝኾነ ወገን ዘየርብሕን ምዃኑ እዮም ሰብ መዚ ቻይና ኣብ ዝተፈላለየ እዋናት ክገልጹ ጸኒሖም። መንግስቲ ኣሜሪካ ኣብ ልዕሊ ፕሬዚደንት ኤመርሰን ምናንጋግዋን ካልኦት ላዕለዎት ሰብ መዚን ዚምባብዌ እገዳታት ከም ዘጽንዕ ብ4 መጋቢት ኣፍሊጡ። ቤት ጽሕፈት ግምጃ ኣሜሪካ ኣብ ዘውጽኦ ሓበሬታ፣ ኣብ ልዕሊ ዝሰፍሐ ማሕበረ ቁጠባዊ ጽላታት ዚምባብዌ ካብ መጀመርታ 1990ታት ተነቢሩ ዝጸንሐ እገዳታት ከም ዘልዓሎ እዩ ኣፍሊጡ። ብኣንጻር ናይዚ ግን መንግስቲ ኣሜሪካ ኣብ ልዕሊ ፕሬዚደንት ዚምባብዌ ኤመርሰን ምናንጋግዋ፣ ኣባላት ካቢነን ላዕለዎት ሰብ መዝን ከምኡውን ምስ መንግስቲ ምትእስሳር ዘለዎም ውልቀ ሰባትን ነጋዶን ናይ ምድስካል ንዋይን ምእጋድ ንግዳዊ ንጥፈታት ምስ ኣሜሪካውያን ውልቀ ሰባትን ትካላትን ዘጠቓልል እገዳታት ከም እተበየነ ሓቢሩ። እዚ ንፕሬዚደንትን ላዕለዎት ሰብ መዝን ዚምባብዌ ዘነጻጸረ እገዳታት፣ ነቲ ኣብ መንጎ ዚምባብዌን ቻይናን ማዕቢሉ ዘሎ ኩሉ መዳያዊ ዝምድናታት ንምትዕንቓፍ ዝዓለመ ከም ዝኾነ የረድኡ። መንግስቲ ዚምባብዌ ኣብ ልዕሊ ሃገሩ ተነቢሩ ዘሎ በይናዊ እገዳታት ሃገራት ምዕራብ ክለዓል ክጽውዕ ምጽንሑ ይፍለጥ። ዚምባብዌ ምስ ከም ቻይና፣ ሩስያን ቤላሩስን ዘለዋ ዝምድናታት ብምሕያል፣ እቲ እገዳታት ዘውርዶ ዘሎ ማሕበረ ቁጠባዊ ሃስያ ንምብዳህ ስጉምትታት ክትወስድ ምጽንሓ ይግለጽ። ብፕሬዚደንት ኤመርሰን ምናንጋግዋ ዝምራሕ ሰልፊ ዛኑ PF ብ24 ነሓሰ 2023 ኣብ ዝተኻየደ ምርጫ ድሕሪ ምዕዋቱ፣ ንኻልኣይ ናይ 5 ዓመት እብረ ነታ ሃገር ይመርሓ ከም ዘሎ ይፍለጥ። ኤውሮጳዊ ሕብረት ንኣሜሪካዊ ኩባንያ ቴክኖሎጂን ኤሌክትሮኒካዊ ኣቑሑን ኣፕል ብምጥሓስ ሕጋጋት ንግድን ምጉዳል እምነትን ብምኽሳስ ልዕሊ 1.8 ቢልዮን ዩሮ መቕጻዕቲ ከም ዝበየነሉ ኣፍሊጡ። እቲ ኩባንያ ዕዳጋ ምዝርጋሕን መሸጣን ስነ ጥበባዊ ፍርያት ንምብሓት ክሰርሕ ከም ዝጸንሐ እውን ሰብ መዚ ኮሚሽን ኤውሮጳ ገሊጾም። ኣብ ዝሓለፈ ወርሒ ጥሪ ሩስያ ነቲ ኩባንያ ብተመሳሳሊ ክሲ ልዕሊ 1.2 ቢልዮን ሩብል ቀጺዓቶ ምንባራ ዝፍለጥ እዩ። ሓያሎ ሃገራት ንኩባንያታት ቴክኖሎጂ ኣሜሪካ ብምጥሓስ ሕጋጋትን ምጉዳል እምነትን ክቐጽዓ ምጽንሐን ጸብጻባት የረድኡ። እዚ ተኸታታሊ ክስታት ዓበይቲ ኩባንያታት ቴክኖሎጂ ሃገራት ምዕራብ ንውልቃዊ ሓበሬታ ዓማዊል ንዘገልግልኦም መንግስታትን ትካላትን ኣሕሊፈን ክህባ ከም ዝጸንሓ ዘመስክር ምዃኑ ክኢላታት ዓውዲ የነጽሩ። ኣባል ሃገራት ኣፍረይትን ለኣኽትን ነዳዲ ኦፔክን መሻርኽተንን ፍርያት ንምንካይ ኣብ ዝሓለፈ ዓመት ዝኸተምኦ ስምምዕ ክሳብ ካልኣይ ርብዒ ናይ 2024 ክቕጽል ተረዳዲአን። ብመሰረት ስምምዕ ኣባል ሃገራትን ሩስያ እትርከበን መሻርኽተንን መዓልታዊ ብጠቕላላ 2.2 ሚልዮን በርሚል ኣብ ፍርያተን ከጉድላ እየን። ግዙፍ ነዳዲ ካብ ዘፍርያ መሻርኽቲ ኦፔክ ዝኾነት ሩስያ ዕለታዊ ኣስታት 5,000 በርሚል ካብ ፍርያታ ክተጉድል ምዃና ሓቢራ ኣላ። እዚ ኣባላት ኦፔክን መሻርኽተንን ዝወሰድኦ ስጉምቲ ድሕሪ ምውላዕ ኲናት ዩክሬን ቅልውላው ነዳዲ ኣጋጢምዎ ንዘሎ ሃገራት ኤውሮጳን ኣሜሪካን መሊሱ ዝሃሲ ምዃኑ ይግለጽ። ኣሜሪካ ነቲ ካብ ወርሒ ሰነ 2023 ዝቕጽል ዘሎ ምንካይ ፍርያት ብትሪ ክትቃወሞ ምጽንሓ ይፍለጥ። ደቡብ ኮርያን ኣሜሪካን ስግኣት ሰሜን ኮርያ ንምግታእ ምዃኑ ዝገለጾ ሓበራዊ ወታደራዊ ልምምድ ብ4 መጋቢት ጀሚረን። ኣብዚ ክሳብ 14 መጋቢት ኣብ መሬት ደቡብ ኮርያ ዝቐጽል ልምምድ ካብ ክልቲአን ሃገራት ኣሽሓት ኣባላት ሰራዊተን ዝተራቐቐ ኣጽዋርን ይሳተፉ ከም ዘለዉ ተገሊጹ። እዚ ሓድሽ ልምምድ ብቐንዱ ኒውክሌሳዊ ገስጋስ ሰሜን ኮርያ ንምግታእ ዝዓለመ ከም ዝኾነ እዮም ሰብ መዚ ምክልኻል ክልቲአን ሃገራት ዝሕብሩ። እቲ ወታደራዊ ስጉምቲ ናብ ተኣፋፊ ደረጃ ዓሪጉ ንዘሎ ምትፍናን ሓውሲ ደሴት ኮርያ መሊሱ ዘጓሃህር ምዃኑ ወታደራውያን ተንተንቲ የጠንቅቑ። ነቲ ልምምድ ካብ ምእዋጅ ወራር ፈልያ ከም ዘይትርእዮ ዝገለጸት ሰሜን ኮርያ ተመጣጣኒ ምላሽ ከም እትህበሉ ብኣግኡ ኣፍሊጣ ኣላ። ሰሜን ኮርያ ከም መልሰ ግብሪ ናይቲ ብደቡብ ኮርያን ኣሜሪካን ዝካየድ ዘሎ ተኸታታሊ ሓበራዊ ወታደራዊ ልምምዳት ስግረ ኣህጉር ዝጠቓለለ ሚሳይላትን ክትፍትን ምጽንሓ ጸብጻባት የረድኡ። ክቡራትን ክቡራን፣ ዜና ንምዝዛም ኣርእስታቱ ክንደግመልኩም። ኣብ ንኡስ ዞባ ሎጎ ዓንሰባ ብቕዓት ትምህርቲ ንምምሕያሽ ዝሕግዝ ዋዕላ ተኻይዱ። ጨንፈር ሃማደኤ ዞባ ማእከል ብምኽንያት 8 መጋቢት ሰሚናር ወዲቡ። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ምስ ነበርቲ ዝተፈላለያ ምምሕዳራት ከባቢ ርክባት ኣካይዶም። መንግስቲ ቻይና ኣብዚ ዓመት እዚ ኣስታት 5 ሚእታዊት ቁጠባዊ ዕብየት ንምምዝጋብ ወጢኑ ከም ዘሎ ኣፍሊጡ። መንግስቲ ኣሜሪካ ኣብ ልዕሊ ፕሬዚደንትን ላዕለዎት ሰብ መዝን ዚምባብዌ እገዳታት ከም ዘጽንዕ ኣፍሊጡ። ኤውሮጳዊ ሕብረት ኣብ ልዕሊ ኣሜሪካዊ ኩባንያ ኤሌክትሮኒካዊ ኣቑሑ ኣፕል ልዕሊ 1.8 ቢልዮን ዩሮ መቕጻዕቲ በይኑ። ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገና ብሩኽ መዓልቲ።